እንኳዕና ማእኸል ክንክን ጥዕና መንእሰያት ብድሓን መጻኹም እቶም ኣብ ማእኸል ክንክን ጥዕና መንእሰያት ዝሰርሑ ዶክተራትን ነርስታትን ነቶም ክሳብ 18 ዓመት ዝዕድሚኦም ቆልዑትን መንእሰያትን ጥዑያት ንኽኾኑን ጥዑያት ኮይኖም ንኽዓብዩን ይሕግዝ ማእኸል ክንክን ጥዕና መንእሰያት JGZ ኢልና እውን ንጽውዖ ኢና ኣብ JGZ ዝሰርሑ ዶክተራትን ነርስታትን ንነዊሕ ዓመት ስልጠና ዝወሰዱ እዮም ንሳቶም ሕቶታት ክሓቱኻን ምሳኻ ክዕልሉን እዮም እቶም ሕቶታት ብዛዕባ ጥዕና ኣካላትን ኣእምሮን ከምኡውን ብዛዕባ ምዕባይ ቆልዑ ኣብ ሆላንድ ክኾኑ እዮም ንኣብነት ከመይ ትበልዕ እንትድቅስን ኣለኻ እንታይ ይስምዓካ ኣሎ ዝኾነ ዘጨንቐካ ነገር ኣሎ ድዩ ንስኻ እውን ሕቶታት እንተደኣ ሃልዩካ ክትሓትት ትኽእል ኢኻ JGZ ካብ ሓኪም ገዛ ወይ ሆስፒታል ዝተፈለየ እዩ ናብኦም ትኸይድ እንተሓሚምካ ወይ ቃንዛ እንተሃልዩካ እዩ ናብ JGZ ቆፀራ ሒዝካ ድሕሪ ምኻድካ ንሕና ዶክተራት ወይ ነርስታት ነቶም ቆልዑትን መንእሰያትን ብግቡእ ይዓብዩ ኣለዉ ንምርኣይ ክብደቶም ንምዝኖም ቁመቶም ከዓ ንዕቅኖም ጽቡቕ ክሰምዑን ክሪኡን ዝኽእሉ ምዃኖም ከዓ ንምርምር ብተወሳኺ ንገለ ተላባዕት ሕማማት ክታበት ሙሳድ ዘድልየካ እንተኾይኑ ምሳኻ ንዝቲ ኩሎም ኣብ ሆላንድ ዝነብሩ ቆልዑትን መንእሰያትን ናብ JGZ ንኽመጹ ይዕደሙ እዮም እዚ ንኹሎም ኣብ መቐበሊ ዕቑባ ኮዋ ዝርከቡ ቆልዑን መንእሰያትን እውን ይምልከት እዩ ማእኸል ክንክን ጥዕና መንእሰያት ነፃ ኣገልግሎት እዩ ዝህብ ኩሉ ምስ ዶክተራትን ነርስታትን ትዝትዮ ነገር ምስጢር እዩ ብዘይ ፍቓድካ ብዛዕባ እቲ ዘተ ንዝኾነ ሰብ ኣይነግሩን እዮም ዋላ እውን IND ባዕልኻ እውን ምስ JGZ ቆፀራ ክትሕዝ ትኽእል ኢኻ ኣብዚ ማእኸል ክንክን ጥዕና መንእሰያት ክንርኤካ ተስፋ ንገብር